سلام كورات تختاتلتي بحطكم مسرت بارتو تحزنا لكم مسئنا لنا بارتو وانزير أخم ما سبات أبوتا ديسكريبشن كنا أمت لكم نزا فيديو لايك كمون سابسكرايب ناقبركم سعبوني شعو شامبو يمتصمو نعديل شاه أبوي بيد كان تفتح خايو حايش مخنياتو أنا بعلين تزقبرو نيرة اتنقر بتعمي في اللي ينيرو انتبلو عديل لما أبو خاب زخوت سيخليو جن بخلطة قدم خونتات مجمرتا نايكون دهانان عردي وسد مسبولو جهادي ونسمع مع اتخال ايك دمخونات دما شامبو اب تحت أبزال كان مرحنات اب سراويت وشتخت صنبرن مسبولوم شامبو ونسمع مع نسو واقو انت زي كونكوا أبو خاب زخوت خمزال لوين نقرو أبو جن أبلو سنباري آتو شامبون أفزال كل جزيون دخومات مخانم يفلتني رأيه حججن بزبالات الرقاقيت ألخو زون زرقاقوت كله حجن عايز مسل أراويت أب سراويتكم كتنبر كاب تحتون ندحريو مغنياتو نعايز زيخم يخم تفرحوني بلوم الزربازين أفزال بتعمي حرقو بدحريو تعرض خورو لخلون ريوم أفزال كان شامبو أبزخ حلون نسو بدحريت كوينو نتعرض خمزات كعي نقرو شامبو جن انبيلو نسو على خمزات كعي نقرو أفزال دما أبز ممر حزهب أنا يبلو شامبوغن ممر حزب نقصيو نسخار ما نقص يخون كانيلو يأتمو كل زرخو يحردو ما نمون كعقتو كعلن زرخو سباتون النات فأخيد أبت ساعتتي أفزال كان كحدات يسمعو نتمرفعون ناو الناس أزيرو يتكسولو شامبو ناو خير كلو نسخان زال ألم أزوز أقل قالو خوين كاغتنا برنبر مع أسحق أن يامرح خيط خووني خايبلو كاتتاوني قتلو أبت ساعت اتورا ناو حويبة صح نفسون كأمني كعلن كيدو نديو مسناقراون أديو اختبكت تجمر أب حوكا ازز قبر منيلات حتو نسدما أفزال كان يبلا صدما رؤسو قريت كان تزيمتي خالي عقبني يتبلو ني حزن سنسرعتوني فتسمولو أبت ساعت حدثب ناو شيفادي إن أوهي متسه حدثب قبل علو ولادو متقعت خمسة وصحلو ينقرو نسدما داومن أقارن قرص ويبلوم وتم سبات جن ناب جافالي جزاءات كمزة هذا ما ينقروه زي أجزاءات زي شيفادي بعلو جزاء الشمال لا أجزاءات يا نتوب زول جزائي نتسب أسيرو خمس علو ينقرو وتم سبات جن عيفالن يبلوه مخنياتو ناي جافالي جزائي قبل عليهم عميتو ناب عديل شهوة جن تتأمبيرو اللي يبلوه نسون زجورو نجر نوع خمسة يتقمون كجلس ملأخت تصد له حتى ناي جافال جزائي نتمل أخت سمع خلو أو شيفادي اللاجس اتمل أخت نيادما حجي عبد تحت عادل شاه عقباس لزخونه كاب شيفادي من منجر كم زيد اللي نجرو شيفادي جنا نابو خيدو جبو تمرت خمس هواي فلت النيرو عبد ساعات ناي جافال جزائي نستبلع لتاقوال ما تقعت زبط حسب تقميت نيرو اتسب شيفادي متخي قتلو فريح نيرو اتجزا جنا عشاديخا عيتشنق عبد فتسي مخبط صحي خلني يبلو عبد ساعات شيفادي ناو أتم موتيو نتم سواه الناقتله ناو أمني بتصح خمزلو زقلص وري نغروو نفسون كأمني كعلن أموداتا ناب أتومي بتصحمو نتمعصو سيراتيو نابتو جي جمر بتسيفو ناقت أما بزلعلة أباو يطفوهم زرخو خلون بخلاتو يودعوم كوينقنا بزحات سبات قريم نيروم كوينقنا شيفادن سواتون مسقاتهم نايكي إلا سراح يسرحو بهندبت حوز حازمانتيك يتكسلوم كموتو وني جموك عانت مانتيك تورويرو عاب كودو خسكع خلو نيحاتسين كدان جيرو سلازنابرا اتحوي منمكو قبري كعلن أفتوان ناي جافالي جزائي فتسامو خمزة صحي فلت اتمسو زول سبري ما يقرتان محراتني لمن شيفادقن يقرتا مالت إز مالت يلو كأتتا يقتلو نتجزاو ناتم تختال مخانن مريتم حران موصان نرؤسهم كبارنت نمدحان يمن خمز نوري نقرو نسجن باريا خوين خقصل بموسانو زقبرو نجر أمونقوم من بوتا خمزة يبلو ينقرو شعو نتجزا قتلو حدش ناي تجزات حلاف مخانن زقلت ورا نعديل شاح يوضحو زورخ سمع خلو لبلصات يبل بو غيرون هيوتو تحلف بزي نجر بعلتو بيتون ولادا علي سلطان سلازخون تحقوسا نيرا برقصون علي أبي جابور سلطان كويني شيم بعصر 657 عامة مرات جغرانا ولاد يركب سموون جيمباجي بلوغو بوون بتعمي حقوسو بدحري كدجا عبلعل سباتا كتصارفن كتواردو من نري شيفادي كل نجر كوكوصاصرو خلو النهار ايو نعو ختصاور سلازي خالو نايوانت معرك كمزي ولم تنغروم እዚ ነገር እዚ ደቀ ተንስትዮ ተስኤን መሬተን ሓራን ተዘውፃ ሓይሽ ትብሎም ኮይንግና ኣፍዛል ካን ይመጽሙ الزربازي ንዕኡ ከምዘይ ኮነ ይነግራ ምክንያቱ ሻምቡ ዝቀተለ ኮነ ንሻሃዲ ሰንሰለት አሲሩ ዘምጽኡ ንሱ እዩ ብዛዕባ ሺቫዲ ግን ንዑ ዘጥፋሉ ሓድሽ ነገር ከም ዝሓሰበ ይገልጸላ ኣብትዋን ኣፍዛል ካን ኣብ ልዕሊኡ ውግእ ከም ዝኣወጀ ዝገልጽ ወረ ንሺቫዲ ወጽሖ
ቀፂልና ኣፍዛል ካብዚ ሰብ እዚ ምርቓ ክቕበል ከሎ ንሪኦ እቲ ሰብኣይ ድማ ጽቡቕ ዘይኮነ ነገር ይስማዓኒ ስለ ዘሎ ትዕቢተኛ ምዃን ገዲፍካ ትሑት ሰብ ክትኸውን ኣለካ ይብሉ። ኣፍዛል ግና ኣብዚ ውግእ እዚ ክስዕር ድየ ወይስ ክስዓር ኢሉ ይሓቱ። ንሱ ግን ምንም ኣይመለሰሉን። ናብ ደገ ክወፅእ ከሎ ድማ ተሓርማዝ ይመውት። እቶም ሰባት ድማ እዚ ኣብ ልዕሊኦም ዝመፀ ሕማቕ ምልክት ከም ዝኾነን ኣብቲ ውግእ ከም ዝሰዓሩን ይግምቱ። ብለይቲ ኣፍዛል ደው ኢሉ እናሃለወ በዓልቲ ቤቱን ደቁን ክሰናበቱ ይመፃ። ኮይኑ ግና እቲ ሓንቲ ከይሓሰበቶ ኣብዚ ውግእ እዚ ከም ዝሰዓር ምስ ነገረቶ ኣዝዩ ተናዲዱ ንኹለን ናብቲ ሩባ ደፊኡ ይቐትለን። ኣብቲ ሰዓት ሺቫዲ ብጣዕሚ ምስ ዝሓመመት በዓልቲ ቤቱ ነይሩ። ብዛዕባ ጥዕናኣ እውን ብጣዕሚ ፈሪሑ ነይሩ። ንሳ ግና ኣጆኻ ይትፍራሕ ናተይ ፀገም የብሉን ኣነ ምስ ሞትኩ እንታይ ከም ትኾን እዩ ዘፍርሐኒ ዘሎ ትብሎ። ንሱ ግና ኣጆኺ ኣይትሞትን ኢኺ ኣብ ጎኒ ከለኹ ይብላ። ብድሕሪኡ ኣፍዛል ኣብ ኩሉ መሬት ወራር ምፍጻምን ኣብ ውሽጡ ዘሎ ሰባት ምቕታልን ይጅመር። ካብ ሺቫዲ ሰባት ንዝኾነ ሰብ ምሕረት የብሉን። ኣብ ሓደ መዓልቲ ሸሃዲ ሓዉ ኣብዚ እዋን እዚ ምስ ሺቫዲ ጎኒ ክኸውን ይሓቶ። ኣብቲ ሰዓት ኩሎም ገዛእቲ ኣብ ጎኒ ኣፍዛል ከም ዝኾኑ ናብ ሺቫዲ ክጽምበር ፍቓደኛ ዝኾነ ማንም ከም ዘየለ ይርዳእ። ኮይኑ ግና ኣኩ ይመጽእ እሞ ኣብ ጎኖም ከም ዘሎን ኣብዚ ውግእ እዚ ከም ዝስዕሩ ከም ዝተኣማምን ይነግሮ። ንሱ ድማ ኣኮይ ኣብ ጎነይ ደው ክትብል ዝፈቐድካ ንስኻ ጥራይ ኢኻ ይብሉ። ንጽባሕቱ ሺቫዲ ብጣዕሚ ምስ ዝሓመመት በዓልቲ ቤቱ ነይሩ። እቲ ናይ መጀመርታ ድሌታ መሬቶም ሓራ ምውፃእን ባንዴሮኦም ምስቃል ምዃኑ ትነግሮ። ብድሕሪ ሞታ እውን ካሊእ ሰበይቲ ከፍቅር ከም ዘይትፈቕደሉ ትነግሮ። ንስኺ ናይ መጀመርታን ናይ መወዳእታን ፍቕሪ ኢኺ ካባኺ ወፃኢ ማንም ከፍቅር ኣይክእልን እየ ይብላ። ኣብቲ ሰዓት ኣፍዛል ሺቫዲ ኣብ ጃቫዲ ከም ዝዓረደ ዝገልጽ ወረ ይበጽሑ። ሺቫዲ ምስ ሰባቱ ኮይኖም ናይ ኣፍዛል ሰራዊት ዘፍርሕ ስለ ዝኾነ ከመይ ገይሩ ክገጥሞ ከም ዘለዎ ኣይፈለጡን ነይሮም። ኮይኑ ግን ኣብቲ ሰዓት እቲ ማይ ይወቅዕ እሞ ኣፍዛል ብመንገዲ ምብልሻው ከቢድ ዝናብ ምኽንያት ብሰራዊቱ ተዓናቒፉ ነይሩ። በዚ ድማ ኣብቲ ዝረኸብዎ ቦታ ንኽዕርዱ ይእዝዞም። ካብ መልእኽተኛ እውን ናብ ሺቫዲ ደብዳቤ ክሰድድ ይሓትት። ድሕሪ ቁሩብ ግዜ ናይ ኣፍዛል ሰራዊት ኩሎም ቦታታት ከም ዝቆጻጸር የርድእዎ። ኮይኑ ግና እቶም ቦታታት ባዶ እዮም ነይሮም። ኣፍዛል ግን ዋና ጭንቀቱ ናይ ሺቫዲ መልሲ ምፍላጥ እዩ ነይሩ። ኮይኑ ግና ካብ ከድጃ ብጣዕሚ ከም ዝሃረፍዎን ኣብ ኢዱ ዓወት ይጽበዩ ከም ዘለውን ዝገልጽ ደብዳቤ ይመጸሉ። ዝብላዕ እውን ተምሪ ሊኢኻትሉ ነይራ። ንሱ ግን ክበልዕ ፍቃደኛ ኣይኮነን። ንሰባት እውን ኣብቲ ተምሪ ውሽጢ መርዚ ስለ ዘሎ ከይበልዑ ይነግሮም። እዚ ንዑኡ ንምጥፋእ ካብ ከድጃ ዝተገብረ ተንኮል ከም ዝነበረ ይርዳእ። ኣብቲ ሰዓት እቲ መልእኽተኛ ይበጽሕ። ሺቫዲ ኣብ ዝነብረሉ ቦታ ኣዝዮም ዝጠመዩ ሰባት ከም ዘለዉ ንኣፍዛል የርድኡ። ንሺቫዲ ክረኽቦ ከሎ ኣእዳዊ ቅጥቀጥ ከም ዝነበረን ብጣዕሚ ከም ዝፈርሕን ይነግሮ። ኮይኑ ግና እዚ ንኣፍዛል ንምውዳቕ ካብ ሺቫዲ ዝተገብረ ምትላል ከም ዝነበረ ይርዳእ። እዚ መልእኽተኛ እውን ኣፍዛል ንሺቫዲ ኣብ ጃቫሊ ክረኽቦን ዝደልዮ ነገር ኩሉ ክፍጽም ምዃኑ ይነግሮ። ኣፍዛል ግን እምቢ ሺቫዲ ባዕሉ ናብዚ ይምጻእ ይብል። በዚ ኩነታት እዚ ንልዕሊ ሓደ ወርሒ ይጸንሕ። ኮይኑ ግና ሓደ መዓልቲ ከድጃ ንኣፍዛል ኻን ከም መላገፂ ናይ ደቂ ኣንስትዮ ኣንባር ትሰደሉ። ኣፍዛል ክፍኣቱ ኣብ ኣዒንቱ እናነደደ ንሺቫዲ ኣብ ጃቫሊ ክረኽቦ ይውስን። ኣብቲ ሰዓት ሺቫዲ ተሓጒሱ ንሪኦ። ኣቦኡ እውን እቲ ሰራዊት ከዳልዎ ይሓቶ። ንጽባሒቱ እተጸጋሚ ወረ ይመጽእ። ንሱ ድማ ናይ ሺቫዲ በዓልቲ ቤት ምሟታ እዩ። እዚ ወረ እዚ ክሰምዕ ከሎ ብጣዕሚ ይሓዝን። ምስኣ ዝነበሩ ጽቡቕ ተዘክሮታት እውን ክዝክር ይጅምር። ብለይቲ ናይ ሺቫዲ ሰባት ቁጽሮም ኣዝዩ ውሕድ ምዃኖም ብጣዕሚ ተጨኒቖም ነይሮም። ኮይኑ ግና ኣኩ ይመጽእ እሞ መሬቶም ሓራ ንምውፃእ ናቶም ባንዴራ ክህልዎም ኢሎም ህይወቶም መስዋዕቲ ክገብሩ ዝወሰኑ ሰባት ሒዙ ይመጽእ። ኣብዚ እቲ መራሒ ኣብ መንጎኦም ዘረባ ይገብር። ካብ ሓርነት ዝበለጸ ጽቡቕ ነገር የለን። እዚ ዓወት እውን ክነሳኽዖ ኢና ተዘይኽኢልና እውን ክንመውት ኢና ኢሉ የርድኦም። መሬትና ሓራ ንውፃሉ ግዜ በፂሐሎ ይብሎም። ብድሕሪኡ እቶም መልእኽተኛታት እቲ ኣኼባ ከመይ ገይሮም ከም ዝገብርዎ እናተስማዕምዑ ንርኢ። እቲ ናይ ሺቫዲ መልእኽተኛ ዝደልዮ ኩሉ ነገር ባዕሉ ክሳኽዕ ይኽእል። ኣብቲ ሰዓት ኣፍዛል ኻን ንሺቫዲ ምስ ሰዓሮ ከኣስረሉ ዘዳለዎ ቤት ማእሰርቲ ኣብ ጥቕኡ ጠጠው ይብል። እታ መዓልቲ እውን ትበጽሕ። ኣፍዛል ንሺቫዲ ኣብ ዝረኽበሉ ቦታ ንሪኦ። ሽዑ ሺቫዲ ምስ መጸ እቶም መልእኽተኛታት ኣብ ደገ ይጽበይዎ። ኣፍዛል ድማ ብጣዕሚ ሓፂር ኮይንካ ረኺበካ ይብልዎ። ከም ዝደልዮ ናብኡ ምምጽኡን ንሱ እውን ድሌቱ ክፍጸመሉን ቀሪቡ ክሓቕፎን ይነግሮ። ብተግባሩ እውን ሕራይሉ ይሓቕፎ። ኮይኑ ግና ኣፍዛል ኣገርዮ ይሓንቆ። ሺቫዲ ክትጸዋውሮ ይከኣለን። ካብ ሕቁኡ ኻራ ይወግኡ። ኮይኑ ግና ሺቫዲ ብውሽጢ ናይ ሓፂን መከላኸሊ ገይሩ ስለ ዝነበረ ክነቕሓሉ ይኽእል። ንዑ ግን መሊሱ ይወግኡ። ሓያል ማህረምቲ እውን ይሃርሙ። ንሓውሕነ ዝፈድየሉ መዓልቲ ከም ዝበጽሐ ይነግሮ። ነንሕድሕዶም እናተበኣሱ ሽዑ ኣፍዛል ንሺቫዲ ክቆትሎ ጦር ክውርውር ምስ በለ ጂቫ መፂኡ ኢዱ ይቆርጹ።
ሽዑ ክልቲኦም ብሓባር ፍሉይ ስራሕ ይሰርሑ። ጂቫ በቲ ሰይፉ 3 ሰባት ክቐትል ይኽእል። ካብዚ ተበጊስና ናይ ታሪኽና ምንጭ ንርዳእ። ንሱ ድማ ሺቫዲ ኣብ ልዕሊ ኣፍዛል ንምስዓር ብሓይሊ ዘይኮነስ ብሓንጎል ክጥቀመሉ ምውሳኑ እዩ። ነቲ ሓርማዝ ዝመረዞ ንሱ እዩ። እዚ ዝገበሮ ድማ ነቲ ሰራዊት ንምፍራሕ እዩ። ብተወሳኺ ኣፍዛል ብባዕሉ ክጠፍእን ከሙጉሶ ጸኒሑ እዩ። ንጂቫ ንሰባቱን ናይ ኣፍዛል ሰራዊት ካብ ኣጥፊኡ ድሕሪኡ ንረኽቦ ናይ ኣፍዛል ርእሲ እውን ውላዳ ከም ዝሓተተቶ ናብ ጂዳ ይበጽሕ። ብድሕሪኡ እቲ መሬት ናብ ዋናታቱ ይምለስ። እታ ባንዴራ እውን ትስቀል። ናይ ሎሚ ፊልምና ኣብዚ ትዛዝም። ከምዚ ዓይነት ፊልምታት ንምርኣይ ላይክ ከምኡውን ሳብስክራይብ ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ የቐኒልና።